ሰላም፣ ከመይ ሓዲርኩም ዝኸበርኩም ሰማዕትና? ዜና እንሆ፣ ፈለማ ኣርእስታቱ። ኣመሓዳሪ ዞባ ጋሽ ባርካ ኮም ዝማእከሉ መደባት ልምዓት ብዝሰፍሕ ክድፈኣሉ ኣዘኻኺሩ። ኣብ ዞባ ደቡብ ኣብዚ ዓመት እዚ ኣስታት 962,000 ኣግራብ ተተኺሉ። ጃፓን ንዓመታዊ ወተሃደራዊ ባጀታ ኣዛይዳቶ። ኣሜሪካ ንዝተወሰኑ ኣባላት ሓጋጊ ኣካል ኢራን ዝዓለመ ሓድሽ እገዳ ኣጽኒዓ። ዝርዝራት ይቕጽል። ኣመሓዳሪ ዞባ ጋሽ ባርካ ኣቶ ኣብርሃ ጋርዛ ኣብ ንኡስ ዞባ ሎጎ ዓንሰባ ብኮምን መንግስትን ዝሰላሰል ዘሎ መደባት ልምዓት ኣብ ዝተዓዘበሉ ህዝብን ገንዘቡን ጉልበቱን ኣወሃሂዱ ንዝወስዶ ዘሎ ተበግሶታት ብምምጓስ ብዝሰፍሐ መልክዑ ክድፈኣሉ ጸዊዑ። እቲ ዝተኻየደ ዑደት ኣብ ደቂ ሽሓይ ብኣበርክቶ ህዝብን ምትሕብባር ሚኒስትሪ ሕርሻን ዝተሃንጸትን ኣብ ምለዛናይ ዝስራሕ ዘሎ ንኣሽቱ ዲጋታት ኣብ ዓዲ ሃንስ ኣብ ደረጃ ምጽፋፍ ዝበጽሐት ዲጋ ፕሮጀክት ቀረብ ማይ ሊባን ከምኡውን ኣብ ቀራና ኩዶ ዝተሰርሐት ዒላ ንምህብታም ዝተኻየደ ስርሓት ዘጠቓለለ እዩ ነይሩ። ብዘይካዚ ኣቶ ኣብርሃ ኣካል ናይቲ ብደረጃ መንግስቲ ተታሒዙ ዘሎ ብቻይናዊ ኩባንያ ስፌኮ ዝትግበር ጽርግያ ዓዲ ጓዕዳዳ ቁርደት ዝኾነ ካብ ሓበላ ናብ ጭዔታት ዝወስድ መስመርን ገስጋሱን ድሕሪ ምዕዛብ ጸገማት ናይታ ምምሕዳር ከባቢ ዴዳ ዝተሃንጸት ዲጋ ንምፍዋስ ክግበር ብዛዕባ ዘለዎ ምስ ዝምልከቶም ኣካላት ዘትዩ። ብዛዕባ እቲ ብህዝቢ ዝሰላሰል ዘሎ ልምዓታዊ ስርሓት ንኤሪና ሓበሬታ ዝሃበ ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ፣ ኣብዚ ዓመት እዚ ኣብ ከባቢታት ደቂ ሽሓይ፣ ምለዛናይ፣ ዓዲ ሃንስ፣ ቀራና ኩዶን ሊባንን ኣብ ምዕቃብ ማይን ሓመድን ምውሓስ ምንጭታት ዝስተ ማይን ዘተኮረ ሓያሎ መደባት ይዕመም ከም ዘሎ፣ ኣብ ዝቕጽል ዓመት ድማ ኣብ መቐርካ ዓዲ ንኣምን፣ ጽላለ ዓዲ ወርሒ ሰብ፣ ደቂ ዳሽምን ደርሰነይን ተመሳሳሊ ስርሓት ንምስልሳል መጽናዕቲ ተጻፊፉ ከም ዘሎ ገሊጹ። ኣብ ዞባ ደቡብ ኣብዚ ዓመት እዚ ኣብ ትሽዓተ መደበራት ፈልሲ ካብ ዝፈለሰ ልዕሊ 1.1 ሚልዮን ፈልስታት ኣግራብ ኣስታት 962,000 ብኮም ወፍሪ ክረምታዊ ልምዓትን ውልቀ ገረብትን ከም ዝተተኽለ ወኪል በዓል መዚ ኣግራብን እንስሳ ዘገዳምን ኣቶ ሚካኤል በርሀ ገሊጹ። 17 ታሕሳስ ኣብ መንደፈራ ኣብ ዝተኻየደ ገምጋም ኣብ ዝሃቦ መብርሂ ኣቶ ገብረ ሚካኤል፣ ካብቲ ዝተተኽለ ፈልስታት እቲ 76 ሚእታዊት ከም ዝጸደቐ ገሊጹ። ሓላፊ ምቁጽጻር ሃብቲ ገረብን እንስሳ ዘገዳምን ኣቶ ገዛኢ ቃልኣብ ብግድኡ፣ ኣብ ዞባ ደቡብ ዝተዋፈሩ 52 ሓለዋ ገረብ ምብራስ ኣግራብ ንምቁጽጻርን ንምግታእን ሓያል ጻዕሪ የካይዱ ከም ዘለዉ ጠቒሱ፣ ኣብዚ ዓመት እዚ ብዘይሕጋዊ መገዲ ኣግራብ ከብርሱን ዕንጸይትን ፈሓምን ከጓዓዕዙን ዝተረኽቡ ኣስታት 826,000 ናቕፋ ከም ዝተቐጽዑ ገሊጹ። ተሳተፍቲ ብወገኖም፣ ሃብቲ ገረብ ንምዕቃብ ኣማራጺ ጸዓት ክቕረብ፣ ሕጊ ዓድን ኣዋጃት መንግስትን ንዝጥሕሱ ዝወሃብ መቕጻዕቲ ክተርር፣ ከምኡውን ንኣገዳስነት ኣግራብ ዝምልከት ጎስጓሳት ክካየድ ዝብል ርእይቶታት ኣቕሪቦም። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ድማ፣ ኣባላት ሓለዋ ገረብን እንስሳ ዘገዳምን ብርሰት ኣግራብ ንምግታእን መደባት ምግራብ ንምስፋሕን ምምሕዳር ዞባ ኣበርቲዑ ክሰርሕ ምዃኑ ኣረጋጊጹ። ብምኽንያት ሓድሽ ዓመት ኤርትራውያን ስነ ጥበበኛታት ደቂ ኣንስትዮ ዘዳለውኦ ምርኢት ኢደ ስርሓት ትማሊ 20 ታሕሳስ ኣብ ከተማ ኣስመራ ተኸፊቱ። እቲ ኣብ ኣፍ ደገ ሚኒስትሪ ትምህርቲ ብፕረሲደንት ሃማደኤ ወይዘሮ ተኽኣ ተስፋሚካኤል ዝተኸፍተ ምርኢት፣ ስርሓት ውጽኢት ቆርበት፣ ዕንጸይቲ፣ ፈትሊ ላኻን ካልእን ዘጠቓለለ እዩ። እቲ ምርኢት መቐጸልታ ናይቲ ብምምሕዳር ዞባ ማእከልን ጨንፈር ሃማደኤ ዞባ ማእከልን ካብ 2012 ጀሚሩ ክውደብ ዝጸንሐ ምርኢታት እዩ። ካብ ወደብቲ ናይቲ ምርኢት ስነ ጥበበኛ ንግስቲ ገብረመስቀል ንኤሪና ኣብ ዝሃበቶ ሓበሬታ፣ ናይዚ ዓመት ምርኢት ካብቲ ናይ ዝሓለፈ ዓመታት ፍልይ ዘብሎ፣ እቲ ንምርኢት ቀሪቡ ዘሎ ናውቲ ኣብ ከባቢኻ ብዝርከብ ጥረ ነገራት ዝተሰርሐ ኮይኑ፣ ጸጋታትን ባህልን ሕብረተሰብ ኤርትራ ንምልላይ ዝዓለመ ከም ዝኾነ ገሊጻ። እተን ኣብቲ ምርኢት ዝሳተፋ ዘለዋ ስነ ጥበበኛታት ብግደአን ተወዲበን ዝጀመርኦ ሞያ ንምምዕባል ኣበርቲዐን ክሰርሓ ድልውነተን ኣረጋጊጸን። እቲ ምርኢት ክሳብ 31 ታሕሳስ ንህዝቢ ክፉት ኮይኑ ክቕኒ እዩ። ነበርቲ ምምሕዳር ከባቢ ባዳ ንኡስ ዞባ ገልዓሎ ዝተጀመረ ዘመናዊ ህንጻ ማእከል ጥዕና ዝቀላጠፈሉ ኩነታት ክፍጠር ሓቲቶም። ንሳቶም ኣብ ዝሃብዎ ሓበሬታ፣ ቅድሚ ገለ ዓመታት ብዝሃረመ ሓያል ዝናብ ዝበዝሐ ህንጻታታ ዝፈረሰ ማእከል ጥዕና ዳግም ንምህናጽ ዝተጀመረ ስራሕ 90 ሚእታዊት በጺሑ ስለ ዘይቀጸለ፣ ብዝቐልጠፈ ተዛዚሙ ዝተማልአ ኣገልግሎት ንኽህብ ዝምልከቶም ኣካላት ብዕቱብ ክደፍእሉ ተማሕጺኖም። ሓላፊ እታ ማእከል ጥዕና ነርስ መሓመድ ዓብደላ መሓመድ ድማ፣ እታ ማእከል ጥዕና ኣገልግሎታት ቅድምን ድሕርን ሕርሲ፣ ወሊድ፣ ክታበትን ወለንታዊ መርመራ ደምን ከም ዝወሃብ፣ ጎኒ ጎኒ እውን ጎስጓስን ኣስተምህሮታትን ከም ዝካየድ ጠቒሱ፣ እቲ ህንጻ ተዛዚሙ ምስ ዝርከብዎ ዝወሃብ ኣገልግሎታት ንምስፋሕ ዕድል ከም ዝህሉ ኣብሪሁ። ማእከል ጥዕና ባዳ ንዓድታት ኢረምለ፣ ሲሙቲ፣ ቦለሊ፣ ሊዕን ባዳን ኣልሓ ረጋሊ ኣገልግሎት ትህብ። ዜና ወጻኢ ይቕጽል። ወታደራዊ ምትርናዕ ቻይና፣ ሰሜን ኮርያን ደቡብ ኮርያን ከም ዘስግኣ ብተደጋጋሚ ክትገልጽ ጸንሐት ጃፓን፣ ሻሙናይ ተኸታታሊ ዓመት ኣብ ወታደራዊ ባጀታ ወሰኽ ብምግባር፣ ኣብ ታሪኽ እታ ሃገር ሓድሽ ክብረ ወሰን ዝሓዘ ባጀት ምክልኻል ሰሊዓ። ባይቶ ጃፓን ብመንግስቲ ቀዳማይ ሚኒስተር ሺንዞ ኣበ ንዝቐረበ እማመ ብ19 ታሕሳስ ብምጽዳቑ፣ ወታደራዊ ባጀት እታ ሃገር ካብ ናይ ዝሓለፈ ዓመት ብ1.1 ሚእታዊት ክብ ብምባል 48.56 ቢልዮን ዶላር በጺሑ ኣሎ። እታ ሃገር ነዚ ወሰኽ ባጀት ምክልኻል ትገብር ዘላ፣ ካብ ራዳር ናይ ምስዋር ዓቕሚ ዘለወን ዘመናውያን ነፈርቲ ኲናት፣ ከምኡውን ሚሳይላትን ካልእ ዘመናዊ ኣጽዋርን ካብ ኣሜሪካ ንምግዛእ ወጢና ከም ዘላ ኣብ ዝግለጸሉ ዘሎ እዋን እዩ። ምምሕዳር ፕረሲደንት ዶናልድ ትራምፕ ብ19 ታሕሳስ ንዝተወሰኑ ኣባላት ሓጋጊ ኣካል ኢራን ዝዓለመ ሓድሽ እገዳ ኣጽኒዑ። እቶም ተኣጊዶም ዝርከቡ ኢራናውያን ሰብ መዚ ምስቲ ዝሓለፈ ቀረባ ሳምንታት ኣብታ ሃገር ዝተኻየደ ህዝባዊ ናዕብን ዝተወስደ ስጉምትን ቀጥታዊ ምትሕሓዝ ዘለዎም ምዃኖም ሚኒስትሪ ጉዳያት ወጻኢ ኣሜሪካ ኣፍሊጡ ኣሎ። እዚ ሓድሽ እገዳ ምድስካል ንዋትን ገንዘብን ከምኡውን ምክልኻል ቪዛ ከም ዘጠቓልል ይግለጽ ኣሎ። ምምሕዳር ፕረሲደንት ዶናልድ ትራምፕ ኣብ መጀመርያ ናይዚ ወርሒ እዚ ንመገዲ ኣየርን ኢንዳስትሪ መጓዓዝያ ባሕርን ኢራን ዝዓለመ እገዳ ምጽናቑ ዝፍለጥ እዩ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ። ኣመሓዳሪ ዞባ ጋሽ ባርካ ኮም ዝማእከሉ መደባት ልምዓት ብዝሰፍሐ ክድፍኣሉ ጸዊዑ። ኣብ ዞባ ደቡብ ኣብዚ ዓመት እዚ ኣስታት 962 ሽሕ ኣግራብ ተተኺሉ። ጃፓን ንዓመታዊ ወታደራዊ ባጀታ ኣዛይዳቶ። ኣሜሪካ ንዝተወሰኑ ኣባላት ሓጋጊ ኣካል ኢራን ዝዓለመ ሓድሽ እገዳ ኣጽኒዓ። ዜና ኣብዚ ይፍጸም።